እዚ ድምፂ ፖሊስ ኤርትራ እዩ። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ እናተዳለወ ዝቐርብ መደብ ኮይኑ፣ ሰንበት ንግሆ ካብ ሰዓት 10 ክሳብ 10:30፣ ሶሉስ ምሸት ካብ ሰዓት 9 ክሳብ 9:30፣ ረቡዕ ቀትሪ ድማ ካብ ሰዓት 1:30 ክሳብ ሰዓት 2 ኣብ ድምፂ ሓፋሽ ዝቐርብ መደብ እዩ። ኣብ ዝተፈላለዩ ኩርናዓት ዓለምና ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን ትሕዝቶታት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት መደባት ኣብ ምውሃድ ምሳኹም ሓቢረ ዝጸንሕ ያስሚን በረኸት እየ። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩምን ዝኸበርክን ሰማዕቲ ድምፂ ፖሊስ ኤርትራ? ንሎሚ ዝተዳለወ ሰሙናዊ ዜና ፖሊስ ንምንባብ ኣብ መስመር ዘለኹ ኤርምያስ ኣስፋየ። ንምክትታልኩም ኣቐዲመ እንዳዓደምኩ በርእስታቱ ክጅምር። ወዲቑ ዝተረኽበ 45 ኪሎ ቡንን ገንዘብን ናብ ፖሊስ ተረኪቡ። ኣብ ከትሪ ተዋፊሩ ዝጸንሐ ጥርጡር ኣብ ቀይዲ ከም ዝኣተወ ተገሊጹ። ኣብ ተጠራቐሚ ሕሳቦም እኹል ገንዘብ ዘይብሎም ቸክ ዝቖረጹ ተኸሲሶም። ሓደጋታት መካይን ህይወት ሰባት ከም ዝወሰዱ ተገሊጹ። ፖሊስ ብራዚል ንሻብዓይ ግዜኡ ንብረት ኮንትሮባንዳ ሒዙ ዝተረኽበ ጥርጡር ቀይዱ። ጠንቂ ሞት ሰለስተ ህጻናት ንምንጻር መርመራ ይካየድ ምህላው ተገሊጹ። ፖሊስ ጀርመን ናጽላ ውላዳ ዝደርበየት ሰበይቲ ኣብ ትሕቲ ቀይዲ ኣትዩ። ድምፂ ፖሊስ ኤርትራ እዩ። ዝርዝራት ዜና ይቕጽል። ወዲቑ ዝጸንሐ 1800 ናቕፋን 45 ኪሎ ቡንን ናብ ሻብዓይ መደበር ፖሊስ ዞባ ማእከል ተረኪቡ። ሓላፊ ምክልኻል ገበንቲ መደበር ፖሊስ ዮሴፍ ፍሳሄ ነቲ ሰናይ ተግባር ኣመልኪቱ ንድምፂ ፖሊስ ከም ዝገለጾ፣ ብ8 ሓምለ 2024 ታክሲስታ ኣቶ ቢንያም ደሞዝ ገዘሀይ ኣብታ ዝሰርሓላ ታክሲ ተረሲዑ ዝጸንሖ 1800 ናቕፋ ናብ መደበሮም ከም ዝረከቦ ብምሕባር፣ ዛጊት ዋናያ ዝብል ኣመልካቲ ከም ዘይተረኽበ ኣረዲኡ። ኣቶ ቢንያም ብወገኑ ኣብ ታክሲ ሞባይል፣ ሰነዳት፣ ገንዘብን ካልእ ንብረትን ምርሳዕ ልሙድ ተርእዮ ምዃኑ ጠቒሱ፣ ቅድሚ ሕጂ እውን ብተመሳሳሊ ኣብ ካልኣይ መደበር ፖሊስ ገንዘብ ኣረኪቡ ምንባሩ ገሊጹ። ብዘይካዚ ዘርኣይ በርሀ ወልደ ኣብዝጊ ዝተባህለ ገባር ሰናይ እውን ኣብ ከባቢ ሰገነይቲ ወዲቑ ዝጸንሖ 45 ኪሎ ቡን ናብ ሻብዓይ መደበር ፖሊስ ዞባ ማእከል ከም ዘረከቦ ተፈሊጡ። ዋና እዚ ጥፉእ ንብረት ወይዘሮ ሃና ጸጋይ ኣርኣያ ዝተባህለት ኮይና፣ ንብረታ ካብ ከባቢ ሰንዓፈ ጽዒና ናብ ኣስመራ ከም ዝለኣኸቶ ጠቒሳ፣ መራሒ መኪና ኣብ ላዕሊ ምስ ካልእ ንብረት ጽዒንዎ ስለ ዝነበረ ግና ከይረኣዮ ኣብ መገዲ ከም ዝወደቖ ሓቢራ። እቲ ቡን ብገንዘብ ክግመት ከሎ 5000 ናቕፋ ምዃኑ ዝጠቐሰት ሃና ጸጋይ፣ ድሕሪ ሳልስቲ ንብረታ ካብቲ መደበር ፖሊስ ድሕሪ ምርካባ ኣመና ከም ዝተሓጎሰት ገሊጻ። ኣብ መወዳእታ ኣዛዚት ሻብዓይ መደበር ፖሊስ ካፕቴን መርየም ጣህር ኣብ ዝሓለፉ ሰለስተ ኣዋርሕ ብፈጸምቲ ሰናይ ተግባር ገንዘብ፣ ሰነዳትን ንብረትን ናብ መደበሮም ክርከቡ ከም ዝጸንሑን ዝበዝሑ ዋናታቶም ክርከብዎ ከለዉ ዋናታቶም ዘይተረኽቡ ድማ ንኣረከብቲ ከም ዝተዋህቡን ጠቒሳ፣ ብሽክለታታት ግን ዋናታት ኢና ዝብሉ ኣመልከትቲ ምስ ዘይቀርቡ ብጨረታ ከም ዝወገና ኣረዲኣ። ኣብ ከረን ኣብ ዝተፈላለዩ ቦታታት ብምንቅስቓስ ኣብ ገበናት ከትሪ ተዋፊሩ ዝጸንሐ ጥርጡር ብምክትታል ህዝብን ፖሊስን ኣብ ትሕቲ ቀይዲ ከም ዝኣተወ ካብ ቀዳማይ መደበር ፖሊስ እታ ከተማ ዝበጽሐና ሓበሬታ ገሊጹ። 24 ዓመት ዝዕድሚኡ ጥርጡር ሄርሞን ኣሚነ ተኽለ ሚካኤል ጸልማት ጉልባብ ብምጥቃም ቀትሪ ድማ ጽምው ዝበለ ግዜ ብምምራጽ ዕድመ ንዝደፍኡን ክሕዙኒ ዓቕሚ የብሎምን ኢሉ ዝነዓቖም ቆልዑን ክኸትር ከም ዝጸንሐ እዩ እቲ ዝረኸብናዮ ሓበሬታ ዘነጽር። ጥርጡር ምስ ካልኣዩ ጥርጡር ሜሮን ስዩም ሰዓት 3 ናይ ለይቲ ናብ ዓዲ ተከሌዛን ንክጓዓዙ ኣብ ምውፋር ኣውቶቡስ ንዝተረኽቡ ቆልዑ ብምፍራሕ ኣብ ጅባኦም ዝነበረ ገንዘብ ወሲዶም ድሕሪ ምስዋሮም ብምክትታል ክተሓዙ ከም ዝኸኣሉ ሓላፊ ምርመራ ገበን ቀዳማይ መደበር ፖሊስ ከረን ኣኸድር መሓመድ ኑር ኣብቲ ንድምፂ ፖሊስ ዝሃቦ ሓበሬታ ገሊጹ። ንሱ ወሲኹ ኣብ ዝተገብረ ምጽራይ ጥርጡር ሄርሞን 10 ሕሉፍ ምዝጉብ ገበናት ከም ዘለዎን ካብ ከትሪ ወጻኢ ብስርቂ ካብ ገዛን ስርቂ እንስሳን ተቐይዱ ገበነኛ ኮይኑ ብምርካቡ ብማእሰርቲ ተፈሪዱ ምንባሩን ጠቒሱ፣ ፍረ ገበን ዝኾነ ገንዘብ ብምሉኡ ኣብ መስተን ቁማርን ኣጠፋፊእዎ ብምጽንሑ ብኤግዚቢት ዝተታሕዘ ገንዘብ ከም ዘየለ ገሊጹ። ኣብ መደምደምታ ሓላፊ መርመራ ገበን ኣኸድር ህዝቢ ግዳይ ናይ ከምዚኦም ዝኣመሰሉ ዘይሓላፍነታውያን ሰባት ከይኮን ክጥንቀቕን ናብ ከምዚ እከይ ተግባር ከም ዝዋፈሩ ንዝጠርጠሮም ሰባት ንፖሊስ ክሕብርን ኣተሓሳሲቡ። ኣብ ተጠራቐሚ ሕሳቦም እኹል ገንዘብ ዘይብሎም ክነሶም ቸክ ቆሪጾም ዝሃቡ ኣብ ትሕቲ ቀይዲ ቀዳማይ መደበር ፖሊስ ዞባ ማእከል ከም ዝኣተዉ ተሓቢሩ። ካብቲ መደበር ፖሊስ ናብ ድምፂ ፖሊስ ተላእከ ጸብጻብ ከም ዝሕብሮ፣ 29 ዓመት ዝዕድሚኡ ተወልደ ተኽለ ሃይለ ናይ 5,000 ናቕፋ፣ ጓል 40 ዓመት ሳራ ግርማይ በየነ ድማ 11,785 ናቕፋ ቸክ ቆሪጾም ሰባት ከታልሉ ብምኽኣሎም ከም ዝተቐየዱ ኣረዲኡ። ክሱሳት ቸክ ቅድሚ ምቑራጾም ናብ ባንክ ከይዶም እኹል ሕሳብ ከም ዘለዎም ከየረጋገጹ ቸክ ምሃቦም ብጥሕሰት ሕጋጋት ባንክ ተሓተትቲ እዮም ዝበለ ሓላፊ መርመራ ገበን ቀዳማይ መደበር ፖሊስ ሙሉእ ተኽለ፣ ተመሳሳሊ ኣገባብ ዝኽሰሱ ካብ ዘለዉ ሓያሎ ክሱሳት ኣብ ተጠራቐሚ ሕሳቦም ዘሎ ብዝሒ ገንዘብ እኹል ዘይምዃኑ እናፈለጡ ዝፍጽምዎ ምትላል ምዃኑ ኣረዲኡ። ኣብ መወዳእታ ኣዛዚ ቀዳማይ መደበር ፖሊስ ተሌንታ ሓምድ ኢድሪስ፣ ቸክ ንገንዘብ ወኪሉ ካብን ናብን ሰባት ዝዘዋወርን ኣብ ቁጠባ ሃገር እወታዊ ጽልዋ ዘለዎን ምዃኑ ጠቒሱ፣ ህዝቢ ንኣገዳስነቱን ክብሩን ተገንዚቡ ብግቡእ ክጥቀመሉ መኺሩ። ብቸክ ምትላል ብማእሰርቲ ዘቕጽዕ ገበን ምዃኑ እውን ኣተሓሳሲቡ። ብ5 ጥቅምቲ ኣብ ዓዲ ቀ ዘጋጠመ ሓደጋ መኪና ኣብ ህይወት ሰብ ጉድኣት ከም ዘብጽሐ ፖሊስ ትራፊክ ዞባ ማእከል ሓቢሩ። ተኸሳሲ ወዲ 66 ዓመት ባህታ ወልደ ማርያም ወልደ ሚካኤል ኣብ ዝተጠቕሰ ዕለት ER 1 A 6347 ቶዮታ ላንድ ክሩዘር ዝዓይነታ መኪና መሪሑ ካብ ህርጉድ ናብ ኣስመራ እናተጓዓዘ ከሎ ኣብ ቤት ትምህርቲ ዓዲ ቀ ክበጽሕ ካብ መስመሩ ወጺኡ ብብሽክለታ ዝጓዓዙ ንዝነበሩ ሰባት ገጭዩ ኣብ ልዕሊ ወዲ 35 ዓመት ተኽለ ማርያም ሃብተ ፍስሃየ ናይ ሞት ሓደጋ ከብጽሕ ከሎ ኣብ ልዕሊ ብሽክለታ ወዲ 58 ዓመት ተኽሉ ፍስሃጼን ተስፋጼን ድማ ዕንወት ከም ዘብጽሐ እቲ ዝበጽሓና ሓበሬታ ወሲኹ ገሊጹ። እዚ ከምዚ ኢሉ ከሎ ኣብ ኣስመራ ጎደና ብድሆ ዘጋጠመ ሓደጋ መኪና ህይወት ሓንቲ ጓል 78 ዓመት ኣደ ከም ዝወሰደ ካብ ፖሊስ ትራፊክ ዞባ ማእከል ዝበጽሓና ሓበሬታ ገሊጹ። ተኸሳሲ ወዲ 41 ዓመት ፎቶ ኪዳነ ገብረ ሚካኤል ዝተባህለ ኮይኑ ሰዓት 6:45 ድሕሪ ቀትሪ ER 1 B 8178 ቶዮታ ኮረላ ዝዓይነታ መኪና መሪሑ ኣብ ጎደና ብድሆ ካብ ምዕራብ ናብ ምብራቕ እናተጓዓዘ ጽርግያ ዝሰግራ ንዝነበራ ኣደ ገጭዩ ናይ ሞት ሓደጋ ከም ዘብጽሓለን መርማሪ ሓደጋ ስምረት ገብረ ኪዳን ንድምጺ ፖሊስ ኣብ ዝሃቦ ሓበሬታ ገሊጹ። ንሱ ወሲኹ ጠንቂ ሓደጋ ተኸሳሲ ቀዳምነት ክህብ ዝግብኦ ቀዳምነት ከይሃበ ክሓልፍ ብምፍታኑ ዘጋጠመ ምዃኑ ገሊጹ። መርማሪ ስምረት ንፍጻመታት ሓደጋ ኣመልኪቱ ኣብ ዝሃቦ መብርሂ፣ ሓደጋታት ትራፊክ ብሰሪ ሸለልትነት እዮም ዝስዕቡ፣ ኣብ ህይወትን ንብረትን ዘውርድዎ ሃስያ ድማ ቀሊል ኣይኮነን ብምባል፣ ኣሉታዊ ሳዕቤናት ሓደጋ ንምውጋድ መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ሕግታትን ምልክታትን ትራፊክ ኣኽቢሮም ክንቀሳቐሱ ከም ዝግባእ ኣተሓሳሲቡ። ዝቕጽል ናይ ወጻኢ ሃገራት ዜናታት ፖሊስ እዩ። ሰናይ ምክትታል። ፖሊስ ብራዚል ኣብ ዶባት እታ ሃገር ንዝፍጸሙ ገበናት ንምክልኻል ድሕሪ ዝጀመሮ ወፍሪ ንሻብዓይ ግዜኡ ኣብ ገበናት ኮንትሮባንዳ ተዋፊሩ ከም ዝጸንሐ ንዝገለጾ ጥርጡር ክቕይድ ከም ዝኸኣለ ኣፍሊጡ። እቶም ኣብቲ ብኤጂደ ዝፍለጥ ስርሒት ዝተዋፈሩ ኣባላት ፖሊስ ንጥርጡር ኣብ ከተማ ሳንታ ተሬዛ ዶ ኦስተ ክቕይድዎ ዝኸኣሉ ጎረቤት ሃገረ ብራዚል ካብ ዝኾነት ፓራጓይ ብኣሽሓት ዝቑጸር ባኮታት ሽጋራ ፊያት ሴና ኣብ ዝዓይነታ መኪናኡ ጽዒኑ ናብታ ሃገር ክኣቱ ኣብ ዝፈተነሉ ግዜ ምዃኑ ጠቒሶም። ፖሊስ ብራዚል ወሲኾም፣ ጥርጡር ንሻብዓይ ግዜኡ ብፈደራላዊ ፖሊስ እታ ሃገር ክተሓዝ ከሎ፣ እታ ዋንነቱ ምዃና ዝተገልጸት መኪናን ብምሉእ እቲ ናይ ኮንትሮባንዳ ንብረትን ተሃጊሩ ናብ መንግስቲ ኣታዊ ከም ዝኾነን፣ ንሱ ድማ ንዝያዳ ምርመራ ኣብ ቀይዲ ከም ዝርከብን ኣፍሊጦም። መንግስቲ ብራዚል ነዚ ስርሒት ኣብ ወርሒ ጥቅምቲ 2021 ዘበገሶ ኮይኑ፣ ኣብታ ሃገር ንዝሳዕረረ ገበናት ስርቂ መካይን፣ ዘይሕጋዊ ምስግጋር ዕጸ ፋርስን ብረትን ንምግታእ ዝዓለመ ምዃኑ ጸብጻባት የረድኡ። ኣብ ምብራቓዊ ኬፕ ደቡብ ኣፍሪቃ ሰለስተ ህጻናት ገዓት በሊዖም ህይወቶም ድሕሪ ምስኣኖም ጠንቂ ሞት ንምንጻር መርመራ ይካየድ ከም ዘሎ ካብ ፖሊስ ምብራቓዊ ኬፕ ዝተረኽበ ሓበሬታ ኣነጺሩ። እቲ ገዓት ዝተመስርሓሉ ልዑል መኣዛዊ ትሕዝቶ ዘለዎ ሓርጭ ኣብ ምብራቓዊ ኬፕ ብዝተደኮነ ናሚብ ሚልስ ዝተባህለ ናሚብያዊ ኩባንያ ዝተዳለወ ወይ እውን ስፓር ካብ ዝተባህለ ኣብቲ ዞባ ዝነጥፍ ኣብ ኔዘርላንድስ ዝመደበሩ ንግዳዊ ትካል ዝተዓደገ ክኸውን ከም ዝኽእል ወሲኹ ዝገለጸ እቲ ሓበሬታ፣ ጠንቂ ሞት ብምልላይ ተሓታትነት ንምንጻር መስርሕ መርመራ ይቕጽል ምህላው ኣረዲኡ። ውጽኢት ፎረንሲካዊ መርመራ ጠንቂ ሞት ኣብ ምንጻር ኣገዳሲ ረቋሒ ምዃኑ ዝጠቐሰ እቲ ሓበሬታ፣ መስርሕ መርመራ ክሳብ ዝጻፈፍ እቲ ሓርጭ ካብ ከብሕታት ኩለን ኣብያተ መሸጣ ተሳሒቡ ምህላው ንዝምልከቶም ሓለፍቲ ኩባንያ ናሚብ ሚልስን ንግዳዊ ትካል ስፓርን ምንጪ ዝገበረ ሓበሬታ ፖሊስ ምብራቓዊ ኬፕ ኣነጺሩ። ዋና ኣካያዲ ስራሕ ኩባንያ ናሚብ ሚልስ ማርነ ቦወር ብወገኑ፣ ሞት እቶም ሰለስተ ህጻናት ንክሰምዖ ዘሰንብድ ፍጻመ ምዃኑ ጠቒሱ፣ ጎድኒ ጎድኒ እቲ ፖሊስ ዘካይዶ ዘሎ መርመራ ኣብ ከብሕታት ኩሎም ዓማዊሎም ዝርከብ ፍርያት ኩባንያኦም ዝኾነ ሓርጭ ገዓት ከይሽየጥ ኣጊዱ ምህላው ሓቢሩ። ንወለድን መቕርብን ግዳያት ድማ ጽንዓት ይሃብኩም ብምባል ናይ ሓዘን መልእኽቱ ኣመሓላሊፉ። ነቲ ፍጻመ ኣመልኪቱ ኣካያዲ ስራሕ ንግዳዊ ትካል ስፓር ሲዮሎ ዲክ ኣብ ዝሃቦ መግለጺ እውን፣ ጠንቂ ሞት ናይቶም ሰለስተ ህጻናት ክሳብ ዝረጋገጽ ትካሎም መሸጣ ሓርጭ ገዓት ደው ኣቢልዎ ከም ዘሎ ብምሕባር፣ ንስድራ ቤት መወቲ ጽንዓት ተመንዩ። ናይ መወዳእታ ዜና ፖሊስ። ኣብ ጀርመን ስማ ዘይተጠቕሰት ጓል 41 ዓመት ሰበይቲ ናጽላ ውላዳ ኣብ መእከቢ ጓሓፍ ብምድርባያ ኣብ ቀይዲ ከም ዝኣተወት ፖሊስ ከተማ ኮለን ጀርመን ሓቢሩ። ጥርጥርቲ ድሕሪ ኣርባዕተ መዓልቲ ናይቲ ገበናዊ ፍጻመ ኩነታት ጥዕናኣ ክትምርመር ኣብ ቀረባኣ ናብ ዝርከብ ክሊኒክ ኣብ ዝኸደትሉ፣ ኣብ መስርሕ መርመራ መዓልቱ ዘይኣኸለ ናጽላ ክትገላገል ከም ዝኸኣለት ዶክተር ናይቲ ክሊኒክ ድሕሪ ምርግጋጹ፣ ንህላወ እቲ ህጻን ኣመልኪቱ ንዘቕረበላ ሕቶ ኣብ ገዝኣ ናብ ዝርከብ መእከቢ ጓሓፍ ከም ዝደርበየቶ ምግላጻ እቲ በዓል ሞያ ጥዕና ንዝሃቦ ቃል ምርኩስ ብምግባር ፖሊስ ኣረዲኡ። ግዳይ ኣብ ቦታ ፍጻመ ገበን ክርከብ ብዘይምኽኣሉ፣ ጓሓፍ ናይታ ከተማ ኣብ ዝጓሓፈሉ ሊንድላር ኣብ ዝተባህለ ጎልጎል ዝፍትሹ ጉጅለ መርመርቲ ከም ዝተላእኩ ወሲኹ ዝጠቐሰ ፖሊስ ከተማ ኮለን፣ ፈቲሾም ክረኽብዎ ብዘይምኽኣሎም ኣብ ካልእ ቦታ ተደርብዩ ክኸውን ከም ዝኽእል ኣሚቱ። ኣብ መወዳእታ፣ ሓላፊ መርመራ ገበን ከተማ ኮሎን መስርሕ መርመራ ይቕጽል ምህላው ብምግላጽ፣ ብገበን ቅትለት ናጽላ ዝተጻረየ መዝገብ መርመራ ጥርጥርቲ ሕጋዊ ሓሳብ ክወሃበሉ ናብ ቤት ጽሕፈት ኣኽባር ሕጊ እታ ከተማ ክለኣኽ ምዃኑ ሓቢሩ። ዛጊት ጥርጥርቲ ስለምንታይ ነቲ ገበን ክትፍጽሞ ከም ዝኸኣለት ብፖሊስ ዝተዋህበ ሓበሬታ የለን። እምበኣርከ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ፣ ዜናታት ፖሊስ ኣብዚ ዛዚምና ኣለና። ምስ ተረፉ መደባት ድምጺ ፖሊስ ሰናይ ምክትታል ንምነየልኩም። ብወገነይ ሰላም። እዚ ድምጺ ፖሊስ ኤርትራ እዩ። ክቡራት ሰማዕትና፣ ኣብ መደብ ድሕነት፣ ህይወት ኣርባዕተ ሰባት ዝወሰደ ሓደጋ ትራፊክን ብስድራ መወቲ ኣብ ልዕሊ ፈጻሚ ሓደጋ ኣብ ዓዲ ዃላ ዝተኻየደ ናይ ዕርቂ ስነ ስርዓት ዝምልከት እዩ ክኸውን፣ ኣዳላውን ኣቕራብን ኤርምያስ ኣስፍሃ፣ ምሉእ ትሕዝትኡ ቀጺሉ ክቐርብ እዩ። ሓደጋ ተሽከርከርቲ ዘውርዶ ዕንወትን ጉድኣትን ቀሊል ኣይኮነን። በቶም ዘጋጥሙ ሓደጋታት ሓያሎ ህጻናት፣ ኣዴታት፣ መንእሰያትን ሽማግለታትን ንሞትን ኣካላዊ ማህሰይትን ተቓሊዖም እዮም። ጠንቂ ሓደጋታት ተሽከርከርቲ ካብን ናብን ሰባት ክፈላለዩ ይኽእሉ እዮም። ኣጠቓሊልካ ክረኣዩ ከለዉ ግን፣ መራሕቲ ተሽከርከርቲ ክገብርዎም ዝግብኦም ብዘይምግባሮም ዝኽሰቱ ተርእዮታት እዮም። ከም ሳዕቤኖም ንዝኽሰቱ ሞትን ኣካላዊ መጉዳእትን፣ ፈጸምትን ግዳያትን እቲ ሓደጋ ብምርዳእ ወይ ብዕርቂ ክዛዝምዎ ከለዉ ድማ ሕልናዊ ዕረፍቲ ዝፈጥር እዩ። ብ5 ሓምለ 2024 ኣብ መስመር ዓዲ ዃላ እንዳ ገርግስ ብዘጋጠመ ሓደጋ ምግምጣል፣ ስድራ ቤታት ፈጻሚ ሓደጋን መወትን ኣብ ዝገበርዎ ርክብ ምሕረት ብምግባር ከም ዝተዛዘመ ኣብ ዜና ፖሊስ ተቓሊሑ እዩ። ኣቶ ረሓሰ ሃይለ ገብረ መስቀል፣ ቁጽሪ ሰሌዳ ER 3 B 1456 ፊያት ትግሬቶ ኣብ ዝዓይነታ መኪንኡ ሰባት ጽዒኑ ካብ ዓዲ ዃላ ናብ እንዳ ገርግስ እናተጓዕዘ፣ ኣብ ከባቢ ዓዲ ኮተዮ ምስ በጽሐ ብዘጋጠሞ ሓደጋ ምግልባጥ ኣብ ልዕሊ ኣርባዕተ ሰባት ናይ ሞት ጉድኣት ወሪዱ። ብቐዳም 28 መስከረም 2024 ስድራ ቤታት እዞም ኣርባዕተ ግዳያት ፈጻሚ ሓደጋን ኣብ ዓዲ ዃላ ተራኺቦም ናይ ዕርቂ ስነ ስርዓት ኣካይዶም። ኣብቲ መራሕቲ ሃይማኖት፣ ዓበይቲ ዓዲ፣ ኣዛዚ ፖሊስ ንኡስ ዞባ ዓዲ ዃላ ዝተረኽብሉ ኣጋጣሚ ተረኺብና ነቲ ባህታ ዝፈጥርን ሕልና ዘቐስንን ስነ ስርዓት ዕርቂ ቀሪጽናዮ ኣለና። ሰናይ ምክትታል። ኣዛዚ መደበር ፖሊስ ዓዲ ዃላ ተለንተ ተስፋልደት ወልደሚካኤል፣ ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላን መራሕቲ ሃይማኖትን ነቲ ብስድራ ቤታት መወቲ ዝተወስደ ቅዱስ ተግባር ኣመልኪቶም ክገልጹ ከለዉ፣ ሕራይ ተለንተ ተስፋልደት ወልደሚካኤል፣ እዚ ዝካየድ ዘሎ ናይ ዕርቂ ስነ ስርዓት ከመይ ትርእዮ? እዚ ናይ ሕጂ እዚ ኣኪቡና ዘሎ ካብቲ ናይ ህዝቢ ኤርትራ ክብርታት ስነ ምግባር ክሰዓብ ዘለዎ ነዚ ናይ ሕድገት ወይ ምሕረት ናይ ዝተፈጸመ ሓደጋ እዩ ማለት እዩ። ናይ ብሓቂ ሓደ ኣሰንባዲ ዝኾነ ፍጻሜ ሓደጋ ናይ መኪና ኣጋጢሙ ኣብኡ ኣርባዕተ ግዳያት ደቂ ኣንስትዮ ኩላተን ስድራ ገዲፈን ቆልዑ ገዲፈን ንድራር ዕለተን ዝኸውን ስራሕ ንኽሰርሓ በጺሐን ንኽምለሳ እዩ ነይሩ እቲ ዕላማ። ፈጻሚ ሓደጋ እውን ብልክዕ ነዘን ሰብ እዚኣተን ከምኡ ከጋጥም ኢሉ ኣይኮነን ወፊሩ። ንሱን ከምቲ ልሙድ መዓልታዊ ዝኾነ ስርሑ ከካይድ እዩ። ግን ኩሉ ግዜ ሓደጋ ተመኒኻዮ ዝፍጸም ኣይኮነን። ናይዞም ሓደጋ ግዳያት ቤተሰብ ንዐን ክቐትል ኢሉ ይወፈረን፣ ንሰን እውን ስርሐን ሰሪሐን መጺአን እየን ክምለሳ። ግን ናይ ኣምላኽ ኮይኑ መዓልቲ ኮይና ግን እዚ ኣጋጢሙ። ዝገድሰና ፍቕሪ፣ ሕውነት፣ ምትሕልላይ፣ ምሕረት እዚ እዩ ኢሎም ናይ ብሓቂ ኣርባዕተ ናይዚ ግዳያት ልክዕ ብሓደ ዓይነት ሕልና ብሓደ ዓይነት ኣተሓሳስባ ኣብ ከምዚ ዓይነት ሰናይ ዝኾነ ስነ ምግባር ክዓስሉ ከለዉ ወይ ክሰማምዑ ከለዉ ካብቲ ዝድነቕን ክሰዓብ ዘለዎን ከም ኣብነት ኮይኑ እውን ክጥቀስ ዘለዎም እዩ። ቴድሮስ ወልደሃይማኖት፣ ሓላፊ ምምሕዳርን ፋይናንስን ዞባ ዓዲ ዃላ እየ። እዚ ናይ ሎሚ ኣራኺቡና ዘሎ ኣጋጣሚ ነቲ ዘጋጠመ ሓደጋ መኪና ብምልኣት፣ ብዕርቂ፣ ብምሕረት መዛዘሚ ንኽንገብረሉ ኢና ተኣኪብና ዘለና። እዚ ህዝቢ እዚ ብሓደ ቃል፣ ብሓደ ልቢ ሰሚሩ ክኸይድ ዝጸንሐ ልምድታቱ ወይ ባህልታቱ ሕድገት ምግባር ካብ ጥንቲ ጥቅምቲ ዝጸንሐ ስለ ዝኾነ፣ ኣብዚ ናይ ሓዘን ዳስ ልብና ብምልኣት ተሓጒሱ ክትርኢ ዝምህር ኣጋጣሚ ስለ ዝኾነ፣ ስድራ ቤት ናይ ግዳያት ክብረት ይሃበልና። እዚ ክሰዓብ ዘለዎ ባህልን ልምድን ናይ ኤርትራ ስለ ዝኾነ ክንስዕቦ እየ ዝላቦ። የቐንየለይ። መልኣከ ሰላም ቀሺ ክብረኣብ ተኽለገርግስ ነባሪ ዞባ ዓዲ ዃላ ዝኾንኩ፣ ከምቲ ክበሃል ዝጸንሐ ናይዚ ሓውና ንሓደጋ ኢሉ ይወፈረን ድራሮም ክኣርዩ ንብረቶም ከምጽኡ ኢሎም ምስ ሓሰቡ እዚ ሓደጋ እዚ ተጓኒፍዎም። በቲ ተጓነፈ ንሱ ከም ዝሰንበዶ እቶም ስድራ ቤት ናይ መወቲ እውን ከምቲ ዝሰንበድዎ ኣይኮነን። ከምቲ ዝገሽናዮ ብኽብሪ ተቐቢሎምና፣ ብኽብሪ ድማ እወ ንሕና እዚ ሓውና በቲ ዝነበሮ ጠባይ በቲ ዝገብሮ ክእለት ብዝነበሮ ንሕናስ ምሕረት ሂብና ኣለና ስለ ዝበሉና፣ እቶም መሓርቲ ምሕረት ክረኽቡ እዮም እሞ ብዝብል መጽሓፍና ተኸቲሎም ምሕረት ሂቦም እዮም እሞ ናይ ብሓቂ ንሕና ተሓጒስና። ምኽንያቱ እቲ ምሕረት ናይ ህዝቢ ኤርትራ ከምቲ ክበሃል ዝጸንሐ መበቆል ናይ ስድራና መበቆል ናይ ወለድና ስለ ዝኾነ ንሶም ከይሰስዑ ምሕረት ምሒርና ኣለና ስለ ዝበሉ ንሕና ከኣ ብጣዕሚ ኢና ነመስግን። እቶም ተወሊዶም ዘለዉ ቆልዑ ሓድጊ ይኹኑ፣ ንዕቶም ዝሞቱ ከኣ መንግስተ ሰማይ ይግበረሎም ንብል። ቀሺ ገብረኣብ ገብረእግዚኣብሄር ይበሃል፣ ዓደብርሃን። ብሓቂ እዚ ኩሉ ክበሃል ዝጸንሐ እስኪ እግዚኣብሄር ኣምላኽ እስኪ እንታይ ይብል? ሞትሰ ድልውት ሊተ በሐቱ ለንስሐ ንጽሕኒ ንስሕተ። ሕጂ እግዚኣብሄር ኣምላኽ ክፈቕደልና ከሎ በብምኽንያቱ ናይ ንዓና ዝወስደና። ስለዚ ሕጂ እቲ ወፋራይ ረሓሰ እንጀራ ከምጽእ፣ ንሳተን ከኣ እንጀራ ከምጽኣ ኢለን ስለ ዝወረዳ በዚ ሓደጋ ኣጋጢሙ። እግዚኣብሄር ኣምላኽ ፍቕርን ሕውነትን እዩ ዝደሊ። እቲ ሓድነትናን እቲ ፍቕርናን ንብሕጂ ከምቲ ዝበልኩሞ ከምዚ ይቐጽለልና። ቤተሰብ ፈጻሚ ሓደጋ በቲ ኣርባዕተ ህይወት ዝወሰደ ፍጻመ ሓደጋ ሓዚኖም እዮም። ካብ ጎድኒ ቤተሰብ መወቲ ከይተፈልዩ ዝግብኦም ሓልዮት ብምርኣዮምን ብምብርካቶምን ድማ ስድራ ቤታት መወትን መራሕቲ ሃይማኖትን ኣብቲ ናይ ዕርቂ ኣጋጣሚ ዝመስከርዎ እዩ። ስድራ ቤት ፈጻሚ ሓደጋ ንዝተገብረሎም ምሕረት ምስጋንኦም ክገልጹ ከለዉ፣ ረሓሰ ሃይለ እበሃል። ኣድራሻ ዓዲ ዃላ። ካብ ዓዲ ዃላ ንእንዳ ገርግስ እንዳኸድኩ ከለኹ ኣብ ቁልቁል ዓዲ ኸትዮ ፍሬኖ ተበቲኹ ሓደጋ ኣጋጢምኒ። እተን ዝተማላእኹወን ሰባት ድማ ምሳይ ኩሉ ሻዕ ዝጽዕናለይ ዝነበራ እየን። ምሰን ብሓራት ይመጻ፣ ኣነ ይጽዕናለን እኸይድ ነረ። ሓራት ኣጋጣሚ ስለ ዘይነበረ ሽዑ ግን በጃኻ ተማልኣና ኢለናኒ። ካብስ ኢለን ዝውዕላ ኣብዚ ኣቑሑተን ከብላ ኢለ ተማሊአን። ፍሬኖ ተበቲኹ ኣጋጣሚ ሓደጋ ኣጋጢምኒ። ኣርባዕተ ሰብ መይቶምኒ። ዝኾነ ይኹን ግን ኣነ ንስድራ መወቲ ጽንዓት ይሃብኩም፣ በቲ ገበርኩምለይ ምሕረት ምሕረት ይሃብኩም፣ የቐንየለይ እየ ዝብል። ህዝቢ ዓዲ ዃላ ይኹን ከባቢ ኩሉ ፈታውየይ እውን ኣሕዋተይን ዝገበሩለይ የመስግን። ብዘይቀልዓለም ዝኾነ ይኹን ዘጋጠመኒ ጸገም ሳላ ህዝበይን ሳላ እዞም ክቡራት ግዳያት መወቲ ኮይኖም ዘለዉ ምሕረት ኢሎምኒ ምሕረት ይሃቦም፣ የቐንየለይ እየ ዝብል። ዝኾነ ይኹን እዞም ስድራ መወቲ ነፃ ኢልናካ ዳ ይበሉ እምበር ኣነ ድማ ሕልና ኣለኒ። ንዓተን መንግስተ ሰማይ ኣዋርሰን ብቆልዑን ሰብ ህፃውንትን ስለ ዝኾና ዓቕመይ ብዘፍቅዶ ንዓተን ክተሓባበር ክሕግዝ ትኒ። ሕጂ ድማ ኣቶ ጉዕሽ ብርሃነ ካብ ስድራ ቤት ፈጸምቲ ሓደጋ ሓፈሻዊ ትዕዝብቱ ኣብዚ ናይ ዕርቂ ስነ ስርዓት ካፍለና እዩ። ናይ ብሓቂ እቲ ምሕረት ዝበሃል ዘሎ ባህሊ ሕብረተሰብ፣ ባህሊ ህዝቢ ኤርትራ እዩ። እዚ ከዓኒ ኣደናቂ ዝኾነ ክሳብ ክንደይ ባህሊ ከም ዘለና እዩ ዘርእየካ ማለት እዩ። ልክዕ እዚአን ኣርባዕተ ትንፋስ ካብዛ ዓለም ተፈልየን ኣለዋ። ነዚአን ከዓ ስድራ ቤት ብምሉእ ተኣኪቡ ሓደጋ ደኣ ወሪዱ እምበር ኮነ ኢልካ ኣይኮነን፣ መሳርሕቲ እዮም ነይሮም። ነዚ ጉዳይ እዚ ከዓኒ ንሕና ካሕሳ ኣይንበልዕን፣ ኣይባህልናን፣ ኣይናትናን ዝብል ሓበሬታ ካብ ኩሎም መፂኡ፣ ነዚ ከዓኒ ተቐቢሎም ጽቡቕ ዝኾነ ኣገባብ ርኢና ማለት እዩ። እዚ ከዓ እንታይ እዩ? እቲ ባህልና ስለ ዝኾነ እዩ፣ ካሊእ ነገር ኣይኮነን። ነቲ ዝመጽእ ዘሎ ወለዶ ሰረት እዩ። እቲ ዝሕጉስ ነገር በዓልቲ ቤቱ ኣልማዝ ንኣቶ ራሕሴ ኣብ እስር ቤት እንከሎ ነዞም ሰባት እዚኦም ናይ ኩሎም ኣርባዕቲኡ ዳሳት በጺሓ ሓዘንኩም ይናዝዝኩም እንዳበለት ንኩሎም ዜራ እቲ ክትገብሮ ዝግብኣ ዓጽያ። ናይ ብሓቂ ዝሕጉስ እዩ። ኣርኣያ ዕብየ ይበሃል። እዚ ክግለጽ ጸንሐ ልክዕ ከምኡ እዩ። መዓልቲ እንዲጋጢሙ ሓደጋ እቲ ዝነበረ ሕውነት ዝነበረ ፍቕሪ ናብዚ ቀይርዎ። ሕጂ ከምዚ ክበሃል ጸኒሑ ንሕና እቶም ቆልዑ ኣሕዋትና እቲ ፈጻሚ ሓደጋ ሓውና ብዝኾነ መገዲ ድማ ንሕና ነዚ ከነደቅሰ ኩሉ እንዳታት በጺሕና ኢና። ከምዚ ክግለጽ ጸንሐ ጅምላ ብምዃኑ እምበር እቲ ናይ ምሕረት እውን ይረአ እንድዩ። ንሕና ግን ኩሉ ዝኸድናዮ ኣብዞም ስድራ ሓደ ጥሙር ሓደ ሰብ ወይ ድማ ሓንቲ መዋቲት እንተሪኢኻያ ብስድራ ቤት ክትሪኣ ከላ ጫንፈራ ብዙሕ እዩ። እንዳ ኣቦኣ፣ እንዳ ኣዲኣ፣ እንዳ ሰብኣያ ብዙሕ ከጋጥመካ ትጽበዮ ኢኻ። ኣብዚ ዝኸድናዮ ግን ንሕና ብሓቂ ኩሎም እቲ ሓደጋ ኣፈጻጽምኡ ስለ ዝተረድኡ ካብቲ ዓብዪ ደንበ ወይ ድማ ዓዲ ቅኑዓትን ንጹሃትን ብምዃኖም ገንዘብ ሓራብ ኣየድልየናን እዩ። ዝሓውና ክሰርሕ ንሳተን ክሰርሓ ስለ ዝኸዳስ ንምንታይ እሞ ንሕና ንሓቶ? እቲ ትመላለስዎ ዘለኹም ከማን ንሕና ልዕሊ ዓቕምና ኮይኑ ኢሎም ብሓቂ ጽቡቕ ተቐቢሎምና። ምስግና ንሕና ነዞም ስድራ መወቲ ኢና ነመስግን። እቲ ሓደጋ ነዛ ነብስና ባዕልና ነመሓድራ እውን ድማ ባዕልና ንኸዳ እውን ተዓንቂፍካ ሓደጋ ትረክብ ኢኻ። ትረፍ ደዝየን ሰብ ሞያ ዝሰርሕወን። ስለዚ መዓልቲ ይጋጢሙ እሞ እዚ ሕጂ ብሓቂ ንሪኦ ዘለና እውን ድማ እዚ ዝፍጸም ዘሎ ፍጻሜታት ከምዚ ክግለጽ ጸኒሑ ኣቐዲሙ ብሃገር ደረጃ ኣስተምሃርን ሃናጽን ዝኾነ ኮነ ኢሉ ዝፈጸመ መንግስቲ ይምሕሮ ዋና ይምሕሮን እዩ። እዚ ግን ናይ ሓደጋ ስለ ዝኾነ እሞ ነዚ ጽቡቕ ስነ ምግባር ጥሙር ከም ሓደ ሰብ ኮንኩም ዝተቐበልኩምና ስድራ ቤት እግዚኣብሄር እቶም ቆልዑ ክንዲ ሽሕ ይግበረን ንዓትኩም እግዚኣብሄር ይናዝዝኩም። ጸገም ዝረኸብካ እውን ብዓብይኡ እውን ነዚ ከምዚ ርሑስ ኮንካ ናብ ርሑስ ገዛ እውን ድማ ናብ ርሑሳት ስድራ ዘብጻሓና እውን ንሕና ነመስግን። ብሓቂ ሎም መዓልቲ ጽቡቕ ተሓጉሽና ጽቡቕ ኣብነት ዝኾነ ስራሕ ኢና ንኸይድ ኣለና እሞ ክብረት ይሃበልና። ስመይ ኣረፋይነ ተኽለ ይበሃል። እነብረሉ ቦታ ከዓ ኣብዚ ምምሕዳር ከባቢ ማይላፎ እዩ። ብዝኾነ እንታይ እዩ እቲ ድንገት ይኹን ዋላ እቲ ሓጎስ መኻይድና እንድዩ። እዚ ኣጋጢሙ ዘሎ ከዓ ንሕና ኣይተጸበናዮን። ምኽንያቱ እንታይ ክኸውን እዩ፣ ብኸመይ ክውዳእ እዩ ኢልካ እዩ እቲ ስክፍታታት ነይሩ። ምግባርና ኩሉ ሻዕ ምሳና እዩ ዘሎ። ንሱ ክቕጽል ኣለዎ። ብዝኾነ ጽቡቕ ንሕና እቶም ስድራ መወቲ ብጽቡቕ ተቐቢሎሞ፣ ጽቡቕ ኣስተምህሮ ኸ እዩ። እቶም ቆልዑ ሓድጊ ይግበሮም። ስድራ መወቲ ኸኣ እግዚኣብሔር ይናዘዝኩም ባዕሉ። ኣብርሃም ተስኡ ባረኽ ይበሃል፣ ምምሕዳር ከባቢ ማይላፎ። ብዝኾነ ኮይኑ እንታይ መስለኩም ስድራና ቅድም ነቶም ሽማግለ ላዕሊ ታሕቲ ክብሉ ዝቐነዩ ብጣዕሚ ነመስግኖም። ዝያዳ ኸኣ ሰብ መወቲ ኸኣ ከምኡ ጌርኩም ቃል ዝሃብኩሞም፣ ተስፋ ዝሃብኩሞም፣ ምሕረት ዝሃብኩሞም እዚ ናይ ዝለዓለ ኣብነት ኮንኩም ኢኹም። ምኽንያቱ እዚ ዝመሰለ ጸገም ሰተርቲ ኮንኩም፣ ጸወርቲ ኮንኩም፣ ድንገት ኣብ ወዲ ሰብ ከም ዘሎ፣ ኩሉ ጸገም ምስ ወዲ ሰብ ከም ዘሎ ስለ ዝተረዳእኹምን ስለ ዘስተውዓልኩምን ብሓቂ ኣብነት ኮንኩምና ኢኹም ነዚ ህዝቢ። እቶም ተወሊዶም ዘለዉ ሓድጊ ይግበሮም፣ ንስኻትኩም ከኣ ጽንዓት ይሃብኩም። ስድራ ቤታት ግዳያት ንዓና ፍቕርን ሓድሕዳዊ ምክብባርን እዩ ዘድልየና። ባህልና ከምኡ እዩ ምሂሩና። ጋር ምብላዕ ድማ ፋይዳ የብሉን ብምባል ካብ ፈጻሚ ሓደጋ ዝኾነ ከም ዘይደልዩ ጠቒሶም ንዝወሰድዎ ናይ ምሕረት ስጉምቲ ኣመልኪቶም ክገልጹልና እዮም። ኤፍሬም ከሰተ ይበሃል። ንመዋቲት ቤሉል መሓሪ በዓል ቤታ ማለት ቆልዑ ገዲፋ ሃለይ ሜታ ማለት እዩ። እቲ ሓደ ወዲ 2 ዓመት እዩ፣ እቲ ሓደ ወዲ 6 ዓመት እዩ። ልክዕ እዘን ቆልዑ እዚአን ክሰርሓ ኢለን ወፊረን፣ ራሕሲ እውን ከምኡ ብስርሑ ኢሉ ወፊሩ ኣብ ዝተረኸብሉ ኣጋጣሚ ግን ሓደጋ ኮይኑ ተጎዲአን ማለት እዩ። በብስርሖም እዮም ተራኺቦም። ሸቃጦ ኮይኖም ወፊሮም ኣጋጢሞም ንሱ ተራፍ ንሰን መወቲ ኮይነን። ስለዚ ስለ ዝተገምጠለቶ ስለ ብሰንኩ ዝመታ ኢልና ንሕና ንሓቶ ነገር የለን። ንሱ ኸኣ ምሳና ደው ኢሉ ሓዚኑ ነቢዑ ደቢሱ ስለ ዝኾነ ልዕሊአን ዝተጎድአ እውን ንሱ እዩ። ንሰን መይተን ዝመታ ይርኢ ይሰምዕ መይቱ እዩ። ቆልዑ ገዲፈን መይተን እየን ልክዕ። ንሕና ደቅና ናይ መጻኢ ራእይ ኮይኖም ረሂጽና ሰሪሕና ክነዕብዮም ስለ ንደሊ ንሓቶ ነገር የለን ንብሎ ነገር የለን። መይተን ኣለዋ እግዚኣብሔር ባዕሉ ዝፋኑ የንብረን ናጻ ሰዲድና የለን። ሳልደት ከተማ ካብ ኳዝየን እየ። ሓወቦይ እየ ንሰይቲ ኤፍሬም። ብዝኾነ ግን ኣነ ዝገርመኒ ኩሉ ኣብዚ ናይዞም ስድራ መወቲ እቲ ሓደ ልቢ እዚ ብየን ከይና ኢና ተራኺብና። ንሕናስ ኳዜን ኢና። ዝባሃሉ ዘለኹም እኳ ትራኸቡ ትኾኑ። እቲ ስምረት ኣጠማምራ ጥራይ እሞ ሕሰብዎ፣ ስም ስድራ ኩልኹም ኣብ ዘለኹም። ናይ ኣርባዕተ፣ ናይ ሓሙሽተ ሲ ሓንቲ ቃል ኬንና ኣብዚ ንምርኻብና። እቶም ኣቦታትናን ኣቦታታን ኣብ ገዛ ኣለዉ፣ ንዓና ልኢኾምና ኣለዉ። እታ ዝለኣኹና ኸዓ ከምታ ቀደም እናጻበልናያ እናጻበሉ እዮም ኢሎምና። ንሕና ኸዓ ምሉእ ግበረልና፣ እቶም ተወሊዶም ዘለዉ ርሑሳት ይኹኑ፣ እዞም ቆልዑ እዚኦም ከምኡ ዕብዮም። ኣነ መኮነን በላይ ይበሃል። መጽየ ዘለኹ ከዓ ናይዚ ወዲ ሓወይ። ኩሉ ብዓበይትን ብመራሕቲ ሃይማኖትን ዘረባ ትወዲ። ኣነ ዘመስግነን ንራሕሰ። ራሕሰ ንሕማቕ መዓልቲ የለኹንላ እምበላ። ካብታ ሕማቕ መዓልቲ ዘጋጠመና ስጋዕ ሎሚ ለይቲ ብስድሩን ቀንዲ ብበዓልቲ ቤቱን ቋሓቡ ብነብሱ ስጋዕ ሎሚ ካባና ንላዕሊ ከርተት ኢሉ። ከርተት ስለ ዝበለ ግን ካብ ፍትፍቱ ፊት እንድዩ። ከምቲ ዝበሎ ዝሓወይ ንፍቕሪ ደኣ እምበር ንብሕጂ ናጻ ኢልና ኢና። ኣነ ብርሃን ጎይትኦም እበሃል፣ ሓዋ ንበይሉ እየ። ኣብ ካዜን ኢና መጺና። ሕጂ ተዘጋጠመ እኳ ኣጋጢሙ እንድዩ። ኣካሊት መዓልቲ ኮይና፣ እታ ሓደጋ ናይ መኪና ምስ ኣጋጠመ፣ ንሕና ከኣ ንብስና ናይ እንዳረሓሰ ዝጎደለና ነገር ወላ ሓደ የለን። ምኽንያቱ ኣብ ኣርባዕተ ትንፋስ በጺሕኻ፣ የማነ ጸጋም እናበልካ፣ ላዕልን ታሕትን እናበልካ፣ እሞ ከኣ ፈቓድ እናመልኣኻ፣ ተኣሲሩ ከሎ፣ ኩሉ ዝተገበረ ርኢናዮ ኢና። ነዚ ዝመላእኩሞ፣ ዘጉደልኩሞ፣ እመልኣልኩም እግዚኣብሄር፣ ካብኡ ዝዓቢ ጸጋ የለን። ናይ ብሓቂ ኢና ነመስግን። ነጸራ በርሀ እበሃል። በዓልቲ ቤት ሓፍተይ እውን እንጀራ ደልየን ወፊረን። ንሱ እውን ልክዕ እንጀራ ደልዩ ወፊሩ። ምሕረት ዘይንብል ምሕረት ይሓይሽ ኢልና ምስ ዓበይቲ ሊቃውንትን ዘቲና ምሕረት ኢልና ማለት እዩ። ምሕረት ኢልና ኸዓ ልክዕ ህዝቢ ዓዲ ዃላ ኸዓ ከየመስገንኩ ኣይሓልፍን እየ። ኣብዛ ክራማት እዚኣ ካብ ዘይብሉ ልክዕ ደቢሽና። ሕጂ ኸዓኒ ንሕና ምሉእ ምሕረት ኢልና ኣለና። ሽመይ ዳንኤል ካሕሳይ ይበሃል። ሓዋ ነዛ መዋቲት ማለት እዩ፣ ደተብርሃን ካሕሳይ ተኽለ፣ ኣደይ ከኣ ሰምዓ ሰሚ ማለት እዩ። ንሕና በዚ ዕርቂ እዚ ሕጉሳት ኢና። በዚ ተግባሮም ኣካይድኦም ከኣ ብጣዕሚ ሕጉሳት ኢና። ካብ ዕርቂ ዝዓቢ ነገር የለን። ቴናስ ገብረማርያም ይበሃል። ከም ኩለን ደቅና እንድየን፣ ብፍሉይ ግን ኣነ ጻወይት ወልደኣብዝጊ ሃብተናስ፣ እቲኦ ጓል ሓወይ። ከምዚ ዓንተቦ ዝበሎሲ ብዙሓት ኢና። ናይ ኣርባዕተ ግዳያት ኢና ኣብ ሓደ ተኣኪብና ዘለና። ተሓጋግዶ ጋርዶ ዝበሃል፣ እዚ ነውሪ ዝብል ህዝቢ እዚ ከም ዘለና፣ ናይ ብሓቂ ዝምስገንን ስለ ዝኾነ፣ እዚ ባህሊ እዚ ክቕጽል ከም ዘለዎ ኢና ንገብር። ድሕሪኡ ናብ ምስጋና እየ ዝቐርብ። ኣነ እንታይ ንህዝቢ ዓዲ ዃላ፣ ምምሕዳር ሶማ፣ ምምሕዳር ማይላፎን፣ መጀመርያ ሓደጋ ምስ ተፈጸመ፣ ኣብዚ ዝነበረ ህዝቢ ንድሕነቱ ኢሉ ዝጎየ፣ ድሕሪኡ ነዘም ሽማግለታት እዮም ላዕልን ታሕትን ኢሎም ደኺሞም፣ ከዓ ንሶም ከዓ ምስጋና ይብጻሓዮም። ስለዚ እዚ ክቕጽል ከም ዘለዎ፣ እዚ ኩሉ ምጽንናዕ ዝተገብረ ናይ ብሓቂ እየ ዘመስግን። ተኽለ ወልደማርያም ይበሃል። ምምሕዳር ዳምባ፣ ኣድራሻ ዓዲ መርዒት። እዞም ቆልዑ ኩሎም መወቲ ስድራ እየን፣ ኣሕዋተይ እየን። በቲ ኸኣ ሽማግለ እየ። ብዝኾነ መንገዲ ነዚ ተገይሩ ዘሎ ጉዳይ ባህሊ ኤርትራ ካብ ቀደም ዝጸንሐ ዘይሃስስ ባህሪ፣ ወርቃዊ ዝኾነ ባህሊ እኳ እንተነበረና፣ መልሹ እናጠጥዐ ዝኸይድ ዘሎ ናይ ብሓቂ ዘሐጉስ እዩ። እዚ ሓውና ወፊሩ፣ ንሳተን ወፊረን ከምዚ ዓንተቦ ዝጠቐስዎ ነደድራርካ ምዕባይ ነይሩ። ንሱ እውን ብዘለዎ ዓቕሚ ተቓሊሱ ኣይኮነሉን። እታ መዓልቲ ውድእቲ ኮይና ኩሎም ጸዲፎም። ንሱ ኸኣ ካብ ብሱል ጥረ ዝበሃል ወጺኡ። እንታይ ኢሉ ምሰላ ኣብዚ ከባቢናሲ ጋዕቤንሲ ዓዲ ዘለዎን በረኻ ዘለዎን ሓደ ልቦም ኮይኑ፣ ዘርባዕተ ሰባት ትንፋስ መወቲ ኣብ ኩሉ ፋሕፋሕ ዝበለ ጉዳያት ዘሎ ሓደ ኣካል ሓደ ኣምሳል ኮይኑ ብምጽናሕ እውን ምህሮ ናይ ህዝቢ ኤርትራ ምዃኑ ከሐጉስ ይኽእል። እዚ ጉዳይ እዚ ከኣኒ ንሕና ምሒርና ኢና፣ ንሳቶም ከኣ የቐንየልና ኢሎም እዮም። ብሓደጋ ዘጋጥም ሞት ብዕርቂ ክፍጸም ከሎ፣ መራሕቲ ተሽከርከርቲ ዝያዳ ሓላፍነታውያን ኮይኖም ክመርሑ ከም ዝግባእ ዝድርኽ ስለ ዝኾነ፣ ነፍሲ ወከፍ መራሒ ተሽከርካሪት ንሕግታት ትራፊክ ኣኽቢሩ ብጥንቃቐ ክመርሕን ካብዚ ዝቐረበ መደብ ክመሃርን ብምዝኻር መደብና ንዛዝም። ቀጺልና ኣብ መደብ ግጥሚ ዓገብ ብዝብል ኣርእስቲ ናይ ወትሩ ተሳታፊ መደብና ዝኾነ መምህር ዮሴፍ ክፍለ ካብ ቤት ትምህርቲ ማይ ነገደ ኣረጊት መኽረም ንኡስ ዞባ መንደፈራ ዝለኣኸልናያ ክትከውን ዓወት ጠዓመ ከንብባ እዩ። ዓገብ፣ ዓገብ። ርኢና ከም ዘይረኣና፣ ሰሚዕና ከም ዘይሰማዕና፣ ኣይነጥፍእ ሕልናና። ሓደ እንተበደለ ዓገብ ንበሎ ንተሓላለ። ሕልና ኣይነጥፍእ፣ ጽባሕና ከይከፍእ። ነበረ ከይከውን ንቡር ከይቅህም፣ ዝጸንሐ ባህሊ ከይርሕቕ ከይሃድም፣ ሓላፍነት ንውሰድ ኩልና ነስተብህል። ጥፍኣት ንኸይስዕርር ብሕልና ንንበር፣ ንንቃሕ ንበራበር፣ ዓገብ ንበሃል ንመኻኸር። ነቲ ብስስዐ ዓለም ዝተደናገረ፣ ጥዑም ጥዒምዎ ጌና ከይሰዓረረ፣ ዓገብ ንበሎ እቲ ዝሰሓተ ኣንፈት ዝቐየረ። ዓገብ ምብሃል ዝጸንሐ መንፈስ፣ ኩልና ንስዕቦ ሓቢርና ንቃለስ፣ ግጉይ ክእረም ናብ ንቡር ክምለስ። ሓንሳብ ስሒታ ከይጠፍአት ነብሲ፣ ዓገብ ምባል እዩ ናይ ጥፍኣት ፈውሲ፣ እወ ዓገብ ምባል እዩ ሰብኣውነት ቃልሲ። ክቡራን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ኣቤል ኣብርሃም፣ ሙሴ ኪዳነ፣ ልዋም ኪዳነ፣ ዓወት ጠዓመ፣ ብወገን ቴክኒክ ድማ ሽሻይ ተመስገን ብምዃን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ። ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።